ኣብኡ ደስታ ኣሎ፣ ኣብኡ ፈውሲ ኣሎ፣ ኣብኡ ምጽንናዕ ኣሎ፣ ኣብኡ ምክውንዋን ኣሎ፣ ኣብኡ ዓወት ኣሎ። እቲ ዘኽብረኒስ የመስግነኒ ኢሉ እግዚኣብሔር። ኣሜን። ናይ እግዚኣብሔር መግለጺ ክብርና ምስጋናና እዩ። መግለጺ ክብርና ሓንቲ ንሓንቲ ንምስጋና እያ። ወላ ሓንቲ ካልእ ውሬታ ንመልሶ የብልናን ንሕና። ሃሌሉያ። እግዚኣብሔር ኣብ ከረኑ ባርኽዎ። ሃሌሉያ። ኣብ ማሕደሩ ወድስዎ። ሃሌሉያ። ንሱ ብምስጋና ዝተኸበበ፣ በቃ እልፊ ኣላፍ መላእኽቲ ዘመስግንዎ። ምስጋና እኮ እሱ ጽጉብ እዩ። እግዚኣብሔር ይመስገን። ናይ ምስጋና ስእነት ወይ ሕጽረት የብሉን። ንሕና ክጥዕመና ንዕኡ ነመስግኖ ኣሕዋተይ። ኣምላኽ ምንጋፍና ልዕል ይበል። ሃሌሉያ። እግዚኣብሔር ህያው እዩ። ሃሌሉያ። እግዚኣብሔር ህያው እዩ፣ ከውሐይ ብሩኽ ይኹን። ኣምላኽ ምንጋፈይ ልዕል ይበል። ኣምላኽ ምንጋፈይ ልዕል ይበል። እግዚኣብሔር ህያው እዩ፣ ከውሐይ ብሩኽ ይኹን። ኣምላኽ ምንጋፈይ ልዕል ይበል። ኣምላኽ ምድሓነይ ልዕል ይበል። ኣምላኽ ምድሓነይ ልዕል ይበል። ኣምላኽ ምድሓነይ ልዕል ይበል። ሓቢርና ነምልኮ ኣሕዋተይ፣ ሓቢርና ስሙ ልዕል ነብሎ። ከውሐይ ብሩኽ ይኹን። ኣምላኽ ምንጋፈይ ልዕል ይበል። ኣምላኽ ምድሓነይ ልዕል ይበል። ኣምላኽ ምድሓነይ ልዕል ይበል። ኣምላኽ ምድሓነይ ልዕል ይበል። እግዚኣብሔር ህያው እዩ። ሃሌሉያ፣ ብሩኽ ይኹን። ኣምላኽ ምንጋፈይ ልዕል ይበል። ኣምላኽ ምንጋፈይ ልዕል ይበል። እግዚኣብሔር ህያው እዩ። ኣምላኽ ምድሓነይ ልዕል ይበል። ኣምላኽ ምንጋፍና ስሙ ይልዓል። ኣሜን፣ ሃሌሉያ። ሓቢርና ስሙ ክብ ነብሎ። ሃሌሉያ፣ ሃሌሉያ። ኣምላኽ ምንጋፍና። ሃሌሉያ፣ ሃሌሉያ፣ ሃሌሉያ። ስሙ ልዕል ይበል። እግዚኣብሔር ይመስገን። ሕጂ ድማ ብሽም የሱስ ክርስቶስ ካብ ቃል ኣምላኽ ኣብ ሮሜ ምዕራፍ 8 ፍቕዲ 11 ከንብብ። እግዚኣብሔር ይመስገን። ናይ እቲ የሱስ ካብ ምዉታት ዘተንስአ መንፈስ ኣባኻትኩም ሓዲሩ እንተ ኣልዩ ግና፣ እቲ ንክርስቶስ የሱስ ካብ ምዉታት ዘተንስኦ ንሱ ነቲ መዋቲ ስጋኹም በቲ ኣባኻትኩም ሓዲሩ ዘሎ መንፈስ ገይሩ ህያው ክገብሮ እዩ። ኣሜን። ህያው፣ ሃሌሉያ። ህያዋን ኮይና ካብ ምዉታን መንደር፣ ሃሌሉያ፣ ተመስገን፣ ሃሌሉያ። እቲ መንፈስ የሱስ፣ ኣብ የሱስ ዝነበረ ናይ ትንሳኤ መንፈስ ኣባኻትኩም እንተሓዲሩስ ኢሉ፣ እቲ ናይ እቲ የሱስ ካብ ምዉታት ዘተንስአ መንፈስ ኣባኻትኩም ሓዲሩ እንተ ኣልዩ ግና፣ እቲ ንክርስቶስ የሱስ ካብ ምዉታት ዘተንስኦ ንሱ ነቲ መዋቲ ስጋኹም በቲ ኣባኻትኩም ሓዲሩ ዘሎ መንፈስ ገይሩ ህያው ገበሮ። ኦ ሃሌሉያ! ንሕና ህያዋን ኢና፣ ህያዋን ኢና ንሕና። ኣብዚ ምድሪ እኳ እንተዘይጠዓመና፣ እንተዘይኮነልና፣ በቃ ንሕና ግን ህያዋን ኢና። ንዘለኣለም ንነብር ምስ ኣምላኽ። ኦ ሃሌሉያ! ድማ እቲ ዝዓበየ ነገር እንታይ እስከ? እቲ መንፈስ ኣባና ኣሎ። እቲ ዘገርም ነገር እምበኣርሲ ኣሕዋተየ፣ ከም ስጋ እንተነበርኩም ክትሞቱ ኢኹም። እቲ ግብሪ ስጋ ብመንፈስ እንተ ቀተልኩምዎ ግና ብህይወት ክትነብሩ ኢኹም። እሞ ከም ስጋ ክነብር ነቲ ስጋ ሰብ ዕድኡ ኣይኮናን። ኦ ሃሌሉያ! እስኪ ኣሕዋተይ ንጸሊ። ንስጋ ሰብ ዕድኡ ኣይኮናን። ሃሌሉያ፣ ሃሌሉያ። ንስኻትኩምሲ ነቲ ኣብኡ ብኡ ጌርና ኣባ ኣቦ ኢልና እንጽውዓሉ መንፈስ ውልድነት ኢኹም እተቐበልኩም እምበር፣ መንፈስ ባርነት ከም ብሓድሽ ንፍርሃት ኣይተቐበልኩምን። ስለዚ እቶም ብመንፈስ ኣምላኽ ዝምርሑ ዘበሉ ንሳቶም ውሉድ ኣምላኽ እዮም። ውሉድ ኣምላኽ ምዃንና ኸኣ ነቲ ብመንፈስ ባዕሉ ምስ መንፈስና ኮይኑ ዝምስክር። ዋው፣ ዋው፣ ምስክር ኣሎና ኣሕዋተይ። ኣብ ውሽጥና ኮይኑ በቃ ናይ ኣቦነት ናይ ውልድነት መንፈስ ከም ዘለና ዝምስክረልና ኣሎና። ሃሌሉያ። እግዚኣብሔር ንስሙ ብዘይ ምስክር ይሓድግን ኢሉ ቃል ኣምላኽ። ኣሜን። ኣብ ውሽጥና ኮይኑ እወ ዝብል ምስክር ኣሎና። ኣሜን። ዋው፣ ሃሌሉያ። እስኪ በዚ ነገር ነመስግኖ። እስኪ ንእግዚኣብሔር በዚ ጌርና ንደይብ። እስኪ ኣየራት ነጽርዮ ብምስጋና። ሃሌሉያ። እስኪ ነጽርዮ። ሃሌሉያ። እስኪ ኣብቲ ሰማያት ዘለዉ፣ ኣብ ኣየራት ዘለዉ ሕልቅናት መናፍስቲ በጌታ በኢየሱስ ክርስቶስ ንሕና ህያዋን ኢና። ኣሜን። ኦ ማይ ጋድ፣ ሃሌሉያ። ኦ ሃሌሉያ። ኦ ማይ ጋድ፣ ልዕል ነብሎ፣ ብመንፈስ ንውፃእ። ሃሌሉያ። ብሽም የሱስ ክርስቶስ በቲ ዝተዋህበና ኣቦ፣ ናይ ኣቦ መንፈስ፣ ናይ ውልድነት መንፈስ፣ ሕጂ ንሕልቀናት ኣጋንንቲ ኣብ ኣየራት ድገዝኡ በጌታ በኢየሱስ ክርስቶስ ስም ንበትኖም። ሃሌሉያ። ንሰማማዕ። ሃሌሉያ። ብጌታ በኢየሱስ ክርስቶስ ስም ዝዕዝሙ፣ በቃ መንፈስ ዝሰልቡ፣ ሃሌሉያ፣ ኣእምሮ ዝሰልቡ፣ ሃሌሉያ፣ በጌታ በኢየሱስ ክርስቶስ ስም። ንሕና እንታይ ኢና? ህያዋን ኢና። ሃሌሉያ። በቃ እቲ ናይ ትንሳኤ መንፈስ ዘሎና ሰባት ኢና። ሃሌሉያ። እስኪ ኩላትና ኮይና ብሕብረት ንጸሊ። ብሽም የሱስ ክርስቶስ ኣየራትና ይጽረ፣ ኣየራትና ይጽረ። ሃሌሉያ። በጌታ በኢየሱስ ክርስቶስ ስም ዕልልታና፣ መዝሙርና፣ ዕጣንና፣ ኣምልኾና ይዕገግ ናብኡ። ሃሌሉያ። ይዕረግ ናብ ማሕደሩ። ሃሌሉያ። ብምስጋና ንኣየራት ነጽርዮ ኣለና። ሃሌሉያ። ምስጋና ኣብ መንፈሳዊ ህይወት ኣፍ ደገ ዝኸፍት ሓይሊ እዩ። ኣሜን። ነመስግኖ። ብምስጋና ኣየራት ይጸሪ። ሃሌሉያ። ብምስጋና በቃ፣ ሃሌሉያ፣ ምስቲ መንፈስ ሓደ ንኸውን። ኣሜን። ኣብ ምስጋና ኩሉ ግዜ በቃ ዓወት ኣሎ። ኣብ ምስጋና ኩሉ ግዜ፣ ሃሌሉያ። እስኪ ብምስጋና ኣየራትና እንዳጽረና ንእቶ። ሃሌሉያ። ንእቶ ናብቲ ቅድስተ ቅዱሳን። ሃሌሉያ። ብሽም የሱስ ክርስቶስ ያው ስም እዚ ጉባኤ እዚ፣ ሃሌሉያ፣ ብሓቂ ብሓንቲ መንፈስ ብሓንቲ ልቢ ኮይና ንእግዚኣብሔር ክንሰግደሉ፣ ክንዝምረሉ፣ ክንጽሊ፣ ሃሌሉያ፣ ብሕብረት ክንከውን፣ ሓደ እኳ ካባና ከይከይድ ብሓሳብ፣ ሓደ ካባና ከይከይድ፣ ሃሌሉያ፣ ሓሳብ ሓዳር፣ ሓልዮት ሓዳር ከይሓስብ፣ ሃሌሉያ፣ ስጋ ዘበለ ጸጥ ይበል። ሃሌሉያ። ብሽም የሱስ ክርስቶስ ንእቶ ኣሕዋተይ ኣብቲ ቅድስተ ቅዱሳን ብምስጋና፣ ሃሌሉያ፣ ስሙ ልዕል ነብሎ። ሃሌሉያ። እግዚኣብሔር ህያው እዩ። ሃሌሉያ። ከውሕና ብሩኽ እዩ። ሃሌሉያ። ኣምላኽ ምንጋፍና ልዕል ይበል። ሃሌሉያ። ንሱ ስሙ ይባረኽ። ሃሌሉያ። እስኪ ኣመስግኑ ኣሕዋተይ፣ ኣመስግኑ፣ ኣመስግኑ። እስኹም ከተመስግኑ ከለኹም ኣየራት ክጸሪ እዩ። ሃሌሉያ። በቃ ክጸሪ እዩ። ሃሌሉያ። ኣብ ቅድሚ ምስጋና ሰይጣን ዓቕሚ የብሉን። ሃሌሉያ። ንሕና ኣፍና ንምስጋና ብዝተኸፍተ ቁጽሪ ካባና ድማ ኣጋንንቲ ኣርሒቖም ክኸዱ እዮም። ሃሌሉያ። ኣይክእልዎን እዮም። ምስጋና ሓይሊ እዩ። ሓይልና ምስጋና እዩ። ሃሌሉያ። ብሓጎስ ብዕልልታ ንእግዚኣብሔር ንባርኮ፣ ስሙ ልዕል ነብሎ እሞ ኩሉ ነገር ድማ እግዚኣብሔር ይመስገን። ሃሌሉያ፣ ሃሌሉያ፣ ዕልልልልልልልል፣ ሃሌሉያ። ድምፂ ዕልልታ፣ ሃሌሉያ፣ ሃሌሉያ። ምስጋና ይግብኦ እዩ። ሃሌሉያ። ምስጋና ይግብኦ እዩ። ሃሌሉያ። ነመስግኖ፣ ነመስግኖ። ሃሌሉያ። ካብ ምዉታን ዘተንስአና። ሃሌሉያ። ኦ ሃሌሉያ። እቲ ንየሱስ ካብ ምዉታን ዘተንስአ መንፈስ ምሳና እዩ፣ ኣብ ውሽጥና እዩ። እግዚኣብሔር ይመስገን። ንሱ ኣብ ውሽጥና እዩ ዘሎ። ሃሌሉያ። እስኪ ነመስግን። ሃሌሉያ ኣሕዋተይ፣ ነመስግኖ። እግዚኣብሔር ስሙ ይባረኽ። ሃሌሉያ። ስሙ ብሩኽ ይኹን። እግዚኣብሔር ኣብ ማሕደሩ ኣመስግንዎ። ሃሌሉያ። ኦ ሃሌሉያ። ተመስገን። ሃሌሉያ። ብምስጋና ዝተፈርሀ፣ ሃሌሉያ፣ ብምንቅጥቃጥን ንቀርብ ጎይታ እግዚኣብሔር ይመስገን። ሃሌሉያ። ዋው፣ ክንደይ ዕድለኛታት ኢና። እዚ ዕድል እዚ እኮ ጎይታ ስለ ዝረድኣና እኳ ኢና በቃ ኣብዚ በፂሕና ከነመስግን ሓይሊ ረኺብና፣ ንምስጋና ኣፍና ተኸፊቱ። ሃሌሉያ። ንምስጋና ኣንደበትና ዝኸፈተ ንሱ ስሙ ብሩኽ ይኹን። ሃሌሉያ። እዚ ዕድል እዩ ኣሕዋተይ፣ በቃ ሚስ ኣይትግበርዎ። ንጸሊ፣ ንደይብ ብምስጋና። ሃሌሉያ። ብምስጋና፣ ሃሌሉያ። ብምስጋና ኣብ ቅድሚኡ ኣብ እግሩ ድፍእ ንበል። ሃሌሉያ። ንሱ ይግብኦ እዩ። ሃሌሉያ። ኦ፣ ሃሌሉያ። ብንስሓ ብኹሉ በቃ ማለትና ኮይኑ ምምጻእና ዘይተረፈ፣ ኣብዚ ምምጻእና ዘይተረፈ ከንቱ ኣይኹን። ናይ ሃይማኖት ምልምማድ ወይ ከዓ ስርዓት ክንገብር ኣይኮናን መጺና ኣብዚ። ኣብዚ ዝመጻና ንእግዚኣብሔር ክንስውኣሉ፣ ከነመስግኖ፣ ክንዓጽነሉ። ሃሌሉያ። ኦ ሃሌሉያ። ኣየራትና ብሽም የሱስ ክርስቶስ ይጽረ፣ ይጽረ። ኣየራትና ይጽረ። ከልካሊ መንፈስ ይውጽእ ብሽም የሱስ ክርስቶስ፣ ይቀንጠጥ። ደበና ዘበለ፣ ዓለባ ዘበለ ብሽም የሱስ ክርስቶስ ይቀንጠጥ። ሃሌሉያ። ብሓቂ በቃ ሰንጢቑ፣ ሰንጢቑ ዝኸይድ ምስጋና፣ ሰንጢቑ ዝኸይድ ሓይሊ፣ ሰንጢቑ ዝኸይድ ኣምልኾ። ሃሌሉያ። ብሓቂ ኣብዚ ዝመጻና ስርዓት ክንደግም ወይን ድማ ማለት ከምዚ ልምዲ ኮይንና ደይኮነስ ብመንፈስ ንግበሮ ኣሕዋተይ። ኣብ መንፈስ ንኹን። ብሓቂ ብመንፈስን ብሓቅን ብመንፈስን ኮይና ንእግዚኣብሔር ንስገደሉ። እሱ እዩ ዘዋፅአና። ኖ ማተር ዋት እግዚኣብሔር ልብና ይፈልጦ እዩ፣ ይምርምሮ። ለይትን መዓልትን ልብን ኮላሊትን ዝምርምር ንሱ እዩ። ካብኡ ዝሕባእ ወላ ሓደ የለን። ንሱ ከም ዘለና እዩ ፈቲና። ኣይንዋሳእ ኣብ ቅድሚኡ፣ ኣይንዋሳእ። ሃሌሉያ ኣሕዋተይ፣ ንሱ ከም ዘለና እዩ ፈትዩና፣ ኣፍቂሩና፣ በቃ ሽፍን ኣቢሉና ዘሎ። ነመስግኖ፣ ነመስግኖ ኣሕዋተይ። ምስጋና ዕድል እዩ በቃ። ሃሌሉያ። ኣመስግንዎ፣ ኣመስግንዎ። እግዚኣብሔር ይመስገን። ሃሌሉያ። ብሽም የሱስ ክርስቶስ ያው ስም። ሕጂ ድማ ጎይታ በቃ ነዚ ሎም መዓልቲ ተዳልዩ ደሎ ስግኡን ደሙን ክንወስድ ኢና። ድራር ጎይታ ስለ ዘለና ኩላትና ልብና ነጽሪ፣ ብንስሓ ናብኡ ንቕረብ። ሃሌሉያ። ብንስሓ፣ ብንስሓ ኣብ ኣጸዳቱ በቃ ንውደቕ፣ ንውደቕ። ሃሌሉያ። ንውደቕ፣ ንውደቕ። ኩሉ ኣብ ቅድሚ ክሳይ ገጽና ነምጻዮ እሞ እቲ ብምሉእ ክንገብሮ ዝቐነና፣ በቃ ዝቐነናዮ ኣይንፈልጥን እየ። ብምንታይ መጺና፣ እንታይ ሓሊፍና ኣይንፈልጥ። ኣነ ይፈልጥን እየ፣ ኣነ ይፈልጥ፣ ናተይ ጥራሕ ይፈልጥ። ንስኹም ድማ ኩሉ እግዚኣብሔር ደስ ዘየብል ነገር መንፈስኩም ኣብ ውሽጥኹም ኮይኑ ይዛረበኩም፣ ይዛረበና እዩ። እሞ እሱ ኩሉ ናብ ቅድሚ እግዚኣብሔር ኣምጺና በቃ ምሕረት ንሕተት። ብንስሓ እግዚኣብሔር ንድለዮ። ብንስሓ ገጽ ኣምላኽ ንድለ። እግዚኣብሔር ብንስሓ ገጽ ኣምላኽ ንድለ። ሃሌሉያ። ንፈልጦ ኢና። ኖ ማተር ዋት ድኻምና፣ ብድኻምና ዘይስሕቕ ኣቦ ኣለና። ሃሌሉያ። ብድኻምና ዘይስሕቕ፣ ብድኻምና ዘይፈርደና እግዚኣብሔር ከም ዘለናዮ እዩ ኣፍቂሩና፣ ፈትዩና፣ እዚ ዕድል ሂቡና። ኦ ሃሌሉያ። እስኪ ብንስሓ ገጹ ንድለ። እግዚኣብሔር ንዓኻ በደልኩ ንበል። እግዚኣብሔር ምሕረት ግበረልና። ብፍልጠት፣ ብዘይ ፍልጠት፣ እንዳፈለጥና እውን ብድፍረት ዝገበርናዮ እግዚኣብሔር ኣብ ቅድሜኻ ብንስሓ ንመጽእ ኣለና። እግዚኣብሔር ልብና በቃ ኣጽርዮ። ስግኡን ደሙን ክንወስድ ኮልና ክሰርሕ ኣባና ኣክቲቭ ክኸውን ውሽጥና ክጸሪ ይግብኦ። ኣሜን። ውሽጥና፣ ሃሌሉያ። እግዚኣብሔር ሆይ፣ ኩሉ በደለይ፣ ኩሉ ሓጢኣተይ ምሕረት ክትገብረለይ ይጽሊ ኣለኹ። እግዚኣብሔር ኣቦ፣ ብዝተረድኣንን ዘይተረድኣንን ዘጓየኹኻ ዘበለ ንሕዋተይ ኩሉ በቃ ምሕረት ትገብር ኣለኹ። እግዚኣብሔር ዘቐየምክዎም ዘበለ ከይተረድአኒ ብኩሉ ነገረይ ዘጓኽዎም እግዚኣብሔር ኣብዚ ሰዓት እዚ ምሕረት ክገብሩለይ ይጽሊ ኣለኹ። ኣነ ድማ ብኩሉ ነገር ኣብ ውሽጠይ ዝተቀየምክዎ፣ ዝተሰማዓኒ ዘበለ ኩሉ ናባኻ የቕርቦ ኣለኹ። እግዚኣብሔር ምሕረት ይገብር ኣለኹ። ጎይታ፣ ስኻ ድማ ምሕረት ግበረለይ። ሃሌሉያ። ምሕረትካ፣ ምሕረቱ እዩ ሰቲሩና ዘሎ። እሱ እዩ ሸፊንና ዘሎ እምበር ኣሕዋተይ፣ ተዝጸባጸብ እግዚኣብሔር፣ ተዝጸባጸበና በብሓንቲ እሞ፣ ውይ፣ መን እዩ ኣብ ቅድሚኡ ደው ክብል ኣሕዋተይ? መን እዩ ኣብ ቅድሚኡ ደው ክብል? ንፈልጣ ኢና ህይወትና ካብ ደቂቕ ናብ ደቂቕ እንታይ ንገብር፣ እንታይ ንውዕል፣ እንታይ ንሓስብ፣ እንታይ ነሰላስል፣ እሱ ይፈልጠና እዩ። ገና ኣብ መደቀሲና ኮለና ይፈልጠና እዩ እግዚኣብሔር። ሸፊንና ደሎ ግን ኣሕዋተይ ምሕረቱ እዩ። እስኪ ምሕረት ንግበር። ዝተቐየምናሎም፣ ዝሓዝናሎም፣ ዝተሰምዑ፣ በቃ ዘጓዩና ኣሕዋትና ኣብ ሰዓት እዚ ምሕረት ንሕተት። በቃ ምሕረት ንግበር እሞ መሓርቲ ድማ ምሕረት ክረኽቡ እዮም። ጽሑፍ እዩ፣ እግዚኣብሔር ኣይሕሱን እዩ። ንሱ ዝበሎ ኣይከውንን ዶ ተጻሒፉ ኣሎ? እግዚኣብሔር ይመስገን። ሕጂ ልብና ነንጽሃዮ። ብሽም የሱስ ክርስቶስ ሽም እንዳጸዋዕና ምሕረት ንግበር። ሕጂ ምሕረት፣ ሃሌሉያ። በቃ ንዓና ክጥዕመና ኣሕዋተይ። ብቐዳማይሲ ኣብ ሓደ ትምህርቲ እንዳተማሃርኩስ በቃ ተገርም፣ ዝገርም፣ ዝገርም ትምህርቲ ተማሂረ። ኣምልኾ ናይ ምብራር ሕጊ ኢሉ ይምህር ነይሩ እቲ ኣገልጋሊ። ናይ ምብራር፣ ኣብ ሕጊ ምብራር ድማ ክልቲኡ መንገብገብካ ተዘይነፊሩ ክትወድቕ ኢኻ። ሓደ መንፈርፈር ንእግዚኣብሔር ብሙሉእ ሓይልኻን ልብኻን ኣፍቅሮ ዝብል፣ እቲ ሓደ ድማ ንበዓል በቃ ንሓውኻ ንብጻይካ ከም ነብስኻ ኣፍቅሮ። እንተዘየፍቂርና ኣብ ጽልኢ ተለና ኣይንበርርን ኢና። ኣብ ምድሪ ኢና ክንተርፍ። ክንበርር እንተ ደኣ ኮይና ብሓቂ ንእግዚኣብሔር ከነምስምሮ ኣብቲ ናይ መንፈሳዊ ሕጊ ምብራር ኣብኡ ሰማየ ሰማያት ክትበርር እንተ ደኣ ኮይና ግን በቲ ሓደ ግሊ፣ በቲ ሓደ ክንፊ ንእግዚኣብሔር ብምሉእ ሓይልኻን ልብኻን ዝብል ተጻሒፉ ዘሎ ንሱ ኣብ ቦትኡ ከሎ ንሓውና ድማ ከነፍቅሮ። ፍቕሪ ተዘይብልና በቃ ጽልኢ ኣብ ኣምላኽ ኣይዓይን እዩ። ኣምላኽ ኣፍቅሮ እየ እንዳበልካ ብጽልኢ ትመላለስ ተለኻ ሓሳዊ ኢኻ፣ ኣይተፍቅሮን ኢኻ። ሓሶት እዩ እዚ። ብሽም የሱስ ክርስቶስ ምብራር ይኹነልና ዶ ኣሕዋተይ? ክንበርር ንምሓር ዶ? ክንበርር ንግደፍ ዶ? ምኽንያቱ እንታይ ኢሉ? ሕጊ ናይ ምብራር፣ ሓንቲ ኣየር ክትበርር ተኾይና ክልቲኡ መንገብገባ ኣብ ሰማያት ባላንስ ሒዙ ኣንጻር ንፋስ ክኸይድ ኣለዎ ምሽ? I don't know፣ ኣንጻር ንፋስ ድዩ እንድዒ ገለ ሕጊ ኣለዎም ናቶም። ግን ኣብቲ መንፈሳዊ ህይወት ድማ ክልቲኡ መንገብገብና ክበርር ተኾይኑ በቲ ንኣምላኽ ነፍቅሮ እንዳበልና በዚ ብጽልኢ ብቂም ንመላለስ ተለና ኣሕዋተይ በቃ ፌል ጌርና ኣለና ማለት እዩ። ብሽም የሱስ ክርስቶስ ንዓይ ንዓኻትኩምን ሕጂ ሕድገት ሓጢኣት ክግበረልና ንሕደግ። ንምሓር፣ ንምሓር፣ ብምሕረት ንመላለስ። No matter what፣ ናተይ ናትኩም ስራሕ ንእግዚኣብሔር ምምሳል፣ በቃ ምኽባር፣ ምምላኽ እዩ። ናይ ሓውና ፍርዲ ይጽንሓልና፣ ንዕኡ ኣምላኽ ይምልከት። ኣምላኽ ኣለዎ። ንሰብ ሓንሳእ ሞትን ፍርድን ተዳልዩሉ ዝብል ቃል ኣምላኽ። ንሱ ድፈርዶ ኣለዎ። ንወዲ ጎረቤትካ ኸይድካ ወለዲኡ ኣቦና ኣዲኡ እንከሎ ኸይድካ ኣይትቐጽዓሉን ኢኻ። ንሕና ድማ ንማንም ክንቀጽዕ ንኽንግዝጽ በቃ፣ ወይን ድማ ብጸጋ ብጨው ዝተቐመመ ይኹን ኢሉ ምሽ ንሰማዕቱ በቃ ዘጥዒ ክኸውን ኣለዎ እግዚኣብሔር ኣሕዋተይ። በቃ ኣይንሰባበር፣ ኣይንተሃሳሰ፣ ኣይንጎዳዳእ፣ ንተሓላሎ ደኣ። እግዚኣብሔር ምሕረት ክገብረልና ኣሕዋተይ። ከምቲ ክብለኩም ዝጸናሕኩ ኣብ መንፈሳዊ ዓለም ክንበርር እንተ ደኣ ኮይንና በቃ እዚ እዩ እቲ ሓቂ። ብምሕረት ንመላለስ። ሃሌሉያ፣ ሃሌሉያ። ብሽም የሱስ ክርስቶስ ልብና ብምንጻህ እግዚኣብሔር ንድለዮ፣ ገጹ ንድለ። ሃሌሉያ፣ ገጹ ንድለ። ሃሌሉያ። ብንስሓ ኣብ ቅድሚኡ ንቕረብ። ንሱ ዘይፈልጦ የለን። ንሱ ዘይፈልጦ ወላ ሓንቲ የለን። ኩሉ ግን በቃ ዳዊት ከም ልበይ ዝበሎ እግዚኣብሔር ዘይጋገ ስለ ዝነበረ ኣይኮነን። ኣድሚት ናይ ምግባር ልምዲ ነይርዎ። በቃ ብዝበደሎ ቁጽሪ፣ ብዝተጋገየ ቁጽሪ ኣድሚት ይገብር፣ ኢዱ ይህብ ከም ዘለዎ፣ ኣብ ዘለዎ ኮይኑ። እሱ ጻድቕ ጻድቕ ኣይጻወትን ነይሩ ዳዊት። በቃ ከም ዘለዋ፣ ከም ዘለዋ በቃ በደልኩኻ፣ ንዓኻ በደልኩ ይብሎ። እቲ ደይ ምግጋይ ወይ ከዓ ፐርፌክት ኮንካ ክንመላለስ ደይኮና ኣብዚ ምድሪ ሲ ነንመዓልቱ፣ ነንመዓልቱ ከምዚ መዓልታዊ ገዛና ነጽሪ፣ መዓልታዊ ድማ መንፈስና ከጸርዮ ይግብኣና እዩ። መዓልታዊ እግዚኣብሔር ከምዚ ኣብ ሕብረት ክንራኸብ ከለና ድማ ብሕብረት ኣብ መንፈስ ኮይና ንእግዚኣብሔር ብምሕረት ንድለዮ። ሃሌሉያ። ምሕረት ብዝገበርካ ቁጽሪ ትመሓር፣ ብዝሓደካ ቁጽሪ ትፍወስ፣ ብዝሓደካ ቁጽሪ ድማ ምብራር ትለማመድ። ሃሌሉያ። በቃ ከምኡ ዶ ይኹነልና? ከምኡ ይኹነልና። ኣሜን። ሕጂ ድማ እቲ ኣብ ደም ብኢየሱስ ዝረኸብናዮ ሕድገት ሓጢኣት ፈውሲ ክንእውጆ ኢና፣ ክንእመኖ ኢና። እግዚኣብሔር ይመስገን። እታ ዘላትና ንእሽተይ ግዜ እግዚኣብሔር ይመስገን። ሓንቲ ቃል ካብ እግዚኣብሔር ካብ መጽሓፍ ቅዱስ ከንብበልኩም እየ። ኣብ መጽሓፍ ትንቢት ኢሳያስ 53። ኣብ ቅድሚኡ ከም ጨንፈርን ከምቲ ካብ ንቑጽ ምድሪ ዝወፅእ ስሩን ጨብጨበ። መልክዕ ውቃበ ኣይነበሮን። ምስ ረኤናዮ። ህያው ደምካ፣ እቲ ክቡር ደምካ፣ ምሉእ ብምሉእ ከም ዘንጽሆ ጽድቂ ከም ዘልብሶ ፍጹም ምሕረትካ ሓይሊ ቅሬታኻ ብቑዕ ገይሩኒ እዩ ክስውኣልካ። ንጹህ ምስጋና መስዋዕቲ ምስጋና ነዕርገልካ ከም ጥዑም መኣዛ። ይደይብ ኣብ ቅድሜኻ ንጹህ ነውሪ ዘይብሉ ካብ ትሑት ስቡር ልቢ ዝፍልፍል ካብ ኩሎም ቅዱሳንካ ክበር፣ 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 ክበር የሱስ፣ ክበር፣ ክበር። ሃሌሉያ። ኣኻዘ ከም ጥዑም መኣዛ ይደይብ ኣብ ቅድሜኻ ንጹህ ነውሪ ዘይብሉ ካብ ትሑት ስቡር ልቢ ዝፍልፍል ካብ ኩሎም ቅዱሳንካ ክበር፣ ክበር። ብርግጽ እቲ ንጹህ ደምካ፣ ሃሌሉያ። ብርግጽ እቲ ህያው ደምካ ልቡ እናወቕዐ ኣምላኽ ንዓይ ንሓጥእ መሓረኒ ንዝበለ፣ ሃሌሉያ፣ ከም ትምሕር ሓይሊ ይቕሬታኻ ብዙሕ እዩ። ኣሜን። ብዝሒ ምሕረትካ እግዚኣብሔር፣ ሃሌሉያ፣ ብዙሕ እዩ። ሃሌሉያ። ስለዚ መስዋዕቲ ምስጋና ንስዋኣልካ። ሃሌሉያ። እቲ ብዙሕ ዝተሓድገሉ ብዙሕ እዩ ዘፍቅር ከም ዝበልካዮ፣ ጎይታ ብዙሕ ስለ ዝሓደግካልና፣ ሓዲግካ ናባኻ ስለ ዘጸጋዕካና፣ ሃሌሉያ፣ ጎይታ መስዋዕቲ ምስጋና ንስዋኣልካ። መስዋዕቲ ምስጋና ንስዋኣልካ። ኣብ ድኻምና ስለ ዘይገደፍካና ጎይታ፣ ብዙሕ ግዜ ክንወድቕ እግዚኣብሔር ብኣና ስለ ዘይተሓለልካ። ሃሌሉያ። ጎይታ ክብሪ ንህበካ ኣለና። እቲ ህያው ደምካ ሕጂ እውን፣ ሃሌሉያ፣ ህያው እዩ እሞ ክብሪ ንህበካ ኣለና። በቲ ደምካ፣ ሃሌሉያ፣ ተሓጺብና። በቲ ደምካ እግዚኣብሔር፣ ሃሌሉያ፣ ተቐዲስና። ናብቲ ዙፋን ጸጋ ብትብዓት ክንቀርብ ኣኽኢልካና እግዚኣብሔር። እንደገና ንምግልጋል